ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩልኩም እዚ ዝበለጸ ቃል ዝበለጸ መዓልቲ ንካፈለሉ ፕሮግራም ናዩ አናኹም ሰላህ ዲኔ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ኢየሱስ ንዘላለም ጎይታይ ሎም ንካፈሎ ቃል ሓድሽ ኪዳን ካብ አማኑኤል ዝበለጸ ኪዳን ይዝብል ሓድሽ ኪዳን ካብ አማኑኤል ዝበለጸ ኪዳን ማለት ሓድሽ ኪዳን ካብ አምላኽ ምሳና ምዃኑ ዝበለጸን ዝሓለፈን ኪዳን እዩ ስለዚ ሓድሽ ኪዳን ካብ አማኑኤል ዝሓለፈ ኪዳን ምዃኑ ሎም ክርዳእና ኣለዎ መጽሐፍ ቅዱስ ክዛረብ ከሎ ወንጌል ማቴዎስ ምዕራፍ 1 ከምዚ ይብል ወድ ክትወልድ ያ ጥቅስ 21 ንሱ ኸ ህዝቡ ካብ ሓጢያቶም ከድሕኖም ስሙ ኸ ኢየሱስ ክሰምይኻ እዚ ሁሉ እቲ እግዚአብሔር ብነቢይ ተዛረቦ ክፍጸም ኮነ ከም ዝብል እንሆ ድንግል ክትጠንስ ወድ ክትወልድ ያ ስሙ ኸ አማኑኤል ክብልዎ እዮም ትርጉሙ ድማ አምላኽ ምሳና እዩ ሪኹም አማኑኤል አምላኽ ውሽጥና ደይኮነስ አምላኽ ምሳና ኢሉዎም ምኽንያቱ አምላኽ ኣብ ክርስቶስ አምላኽ ስጋ ኮይኑ ስለስተገልጸ አምላኽ ኣብ ዙርያኦም አምላኽ ምስኦም አምላኽ አከባቢኦም ኮይኑሎም እዩ ስለዚ ኢየሱስ ክርስቶስ እቲ አምላኽን ሰብ እንደሆነ ሕያው ጎይታ ስለዝኾነ ኢየሱስ ክርስቶስ ማለት አምላኽ ሰብ ኮይኑ ክግለጽ ከሎ ስለዝኾነ በኻላ አዘራርባ አምላኽ ኣብ ስጋ ሓዲሩ ምስተገልጸ አማኑኤል ተባሂሉ ኦኬ ሓድሽ ኪዳን ግን ካብ አማኑኤል ዝሓለፈ ኪዳን እዩ ማለት እግዚአብሔር ምሳና ጥራሕ አይኮነን ኣብ ሓድሽ ኪዳን ኖ ካብዚ ዝበለጸ እምበር እግዚአብሔር አባና ይኾይኑ ስለዚህ እኳ ኢየሱስ እቲ አማኑኤል ዝኾነሎም እቲ ምስኦም ዝኾነ እቲ ብዙርያኦም ዝኾነ አነን ተኸይደ ይሕሸኩም ኢሉዎም ንምንታይ ኾም ኢሉዎም ናብቲ ድበለጸ ኸሳግረና ስለዝደለየ መጽሐፍ ቅዱስ ክዛረብ ከሎ ወንጌል ዮሐንስ ምዕራፍ 14 ከምዚ ይብል ካብ ጥቕሲ 16 አነ ኸ ነቦ ኩሉም ሙነኤ ንሱ ድማ ንዘለዓለም ምሳኻትኩም ዝነብር ያትብል ምሳኻትኩም ዝኸውን አከባቢኹም ዘይኮነስ ምሳኻትኩም ዝነብር አባኹም ማለት እዩ በኻላ አዘራርባ ንሱ ኸ ንዘለዓለም ምሳኻትኩም ዝነብር ካልእ መጻናንዒ ክህበኩም እዩ ነቲ መንፈስ ሓቂ ዓለም ዘይትሪኦን ዘይትፈልጦን ስለዝኾነት ክትቅበሎ ኣይኮነላን እዩ ንስኻትኩም ግን ምሳኻትኩም ይሓድር አባኻትኩምን ክነብር ይሞ ትፈልጡ ወይኹም ሪኢኹም ሓድሽ ኪዳን ካብ አማኑኤል ዝሓለፈ ይድበልኩኹም ብኸምዚ እዩ አምላኽ ኣብ ዙርያና ካብ ምዃኑ ሓሊፉስ አባና ይኾይኑ ስለዚ እኳ ኢየሱስ አነን ተኸይደ ይሕሸኩም ኢሎም ንምንታይ ካብ አና ኣብ ዙርያኹም ዝኸውን እቲ መንፈስ ናተይ ህልውና ሒዙ አባኹም ክነብር ይበልጽ ይዝብል ዘሎ ኣስተውዕሉ ሕዋት ኣብዚ ደረጃ ዝበፂሕና ከም ዘለና እንተደ ኣስተውዒልና ብሓቂ እግዚአብሔር ህያውነቱ ክግለጸልና ክጅምር እዩ ደጊም እግዚአብሔር ኣብ ዙርያኹም ጥራሕ ደይኮነ ካብኡ ዝሓለፈ እግዚአብሔር አባኹም ይነብር ምህላው ነዚ ነገር ኮንሽስ ኩኑ እግዚአብሔር አባኺ ይነብር ምህላው ነዚ ነገር ኮንሽስ ኩኒ እግዚአብሔር አባኺ ይነብር ምህላው ነዚ ነገር ኮንሽስ ኩን ናይ ሓድሽ ኪዳን ውሉድ ምዃንካ ደስ ይበልካ ምኽንያቱ ካፍታ ኣብ ብሉይ ኪዳን አምላኽ ምስኦም ዝነበረ ንላዕሊ አምላኽ አባኻ ሕጂ ኮይኑሎ በኻላ አዘራርባ ካፍታ ኣብ ብሉይ ኪዳን አምላኽ ምስኦም ኮይኑ ዝገብርዎ ዝነበሩ ንላዕሊ ሕጂ ግን አምላኽ አባኻ ኮይኑ ትገብሮ ንላዕሊ ካብናቶም ክኸውን እዩ ስለዚ ኣብቲ ድበለጸ ክብሪ ናይታ ቤት ከም ዘለኻ ኣይትዘንግዕ ኣብቲ ድበለጸ ክብሪ ናይ ቤት ከም ዘለኻ ኣይትዘንግዒ አምላኽ አባኺ ምህላው እዚ ሓቂ እዚ ይጋዓደልኪ ምኽንያቱ እንተ ደኣ አምላኽ አባና ምህላው ካብ አማኑኤል ዝሓለፈ ደረጃ በፂሕና ከም ዘለና እንተ ደይበሪሁልና ሓድሽ ኪዳን ኣትወና እንደሎ ማለት እዩ እንተ ደኣ ሓድሽ ኪዳን ኣትልና ግን ኣብዚ ሓቂ እዚ ኢና ንበጽሕ ንሱ አባና ንሕና ኣብኡ ኣብ ሓደ ሕብረት ኣብ ሓደ ጥምረት ኣብ ሓደ አንድነት አቲና ኢና ኢየሱስ ነዚ ይጸልይልና ነዚ ጸልይ ጸሎት ድማ ባዕሉ ብዝኸፈሎ ዋጋን ብናይ ትንሣኤ ኃይልን ፈጺሙልና እዩ ስለዚ አምላኽ ካባና ርሑቕ ኣይኮነን አምላኽ ካባና ርሑቕ ኣይኮነን ንምንታይ ተልኩምኒ ንሕና ምስኡ ንሱ ምሳና ብኢየሱስ ሓደ ኮይንና ኢና ብመንፈሱ ሓደ ኮይንና ኢና ሎም ክነግረኩም እግዚአብሔር አባኹም እዩ ዘሎ ክትኮዱ ምሳኹም ኣሎ ክድቁሱ ምሳኹም ኣሎ ክትስኡ ምሳኹም ኣሎ ኣብ ደኻም ትብልዎ ጊዜ ምሳኹም ኣሎ ኣብ ብርትዕ ትብልዎ ጊዜ ምሳኹም ኣሎ ንምንታይ ተልኩምኒ ካባኹም ንኸይፍላሕ ሓንሳብን ሓዋሩን አባኹም ኮይኑ እዩ እዚ ሓቂ እዚ ይገለጸልኩም ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ
يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቀለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቀመጠ يأمن الله ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ አምላኸይ መድኃኒዬን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ጸሎኹም ብጣዕሚ ቋሓጎሰኩም በዚ ታሕቲ ዘሎ አድራሻና ኮንታክት ግበሩና ይኹም ሰድለይኩም ሓገዝ ክንለኸልኩም ኢና ሻሎም